كم يمسيكم خبركم تخطاتلتي ساعتنا آخيلون حجز تدالو زينا ومسنادونا حيزنا لكم قريبنا لنا لومي ربع عسرت حالة كمتيو مكتالكم بخبر زعدم بيترس منقص أرستدينا أما حدار زبادو باوقي بحري تراكم عبد مدبات لمعات المعزاز زحق زركبات أكايدو عبد النزبة هابورو تساتفنا تاب مادة تمرتي بعصر جعت ميتاويت كم زعابيت حبيرون عبد عصر شوعة من محدارات كوابي النزبة جندع بسسيح ساسات فوقهم عوت وفراتات لمعتي سلاسل الله إسرائيل نابوش متقازان زلاخ سبا ورديت كم تتكع متنقاقع من قست قبسي أفليتون عب أفغانستان أوش تسامون زي ملي جيزي كالأي من قد مدري تخسيتو روسيان مالن كل ما دي عوزم دنا نمدلدال بحبارك سرحان أما حدار زبادو باوقي بحري أمباسادر محمد سعيد مانتاي تراكم بمدبات لمعات المعزاز زحق زركبات أكايدو كاب سلستك ساب شدشتة كمتي عب فرر إجرانولي عدايلو حمرتي ران تيعون عب زبات حلو أمباسادر محمد سعيد بهزبن حيلتات مكل خالن استسرحت وساغ ممهار كفلتات النقطات حكمنا كمون كناتا وزالاتاتن كترتاتن تعزيبون مبريتو هايبون نتبقى كمان عبركتا حيلتات مكل خالن زمقوسا أمباسادر محمد سعيد مانتاي مسرح تسجانات كالات تمرتي كالات فازخا خيرون أمو داتا دما بمحدار كوابي أيومن تسرحي كناتا وزالاتاتن كترتاتن دحر مبحزاب أب معقاب حمدن ماين تسجانا مقبت تسرقاتاتن زرأزلو تساتفو حزبي كعزز تلابيون أب نزبة هابورو تساتفنت أب مادة تمرتي أب كل درجات عبيت كم زرعية تجمجيمو وكيل إيرينا عثمان محمود الزلاق وتحسته بملك عصاب تدليلو دانايت قبل هوت كتقربيان أمنو زبا هابورو تساتفنت مادة تمرتي بمأكلات جمجام بعصر شعة ميتاويت كم زعبية بشدشت إكنتي أب عريتاي أب زتخيد جمجام عمت تمرت خلتشن إسران كلتشن إسران سلستان تجليتهم حلافة تمرتي أبتن الزبا ممر علي عبء أبزهب وحبريتا مس عمسة تمرت خلتشن إسران حدن كلتشن إسران كلتن كنت أتسرن كله بزحته مهارو أما بقطع بعصر تحمش ميتاويت أما كلاي درجة بعسران سلستان ميتاويت أب كلاي درجة دما بعصر شعة ميتاويت كب كم زبالة أبريهم أبزز تتقصى عمت سرعة تمرتهم كابز تختاتلو سلستشحن شعة ميتن إسران حموشن دق أنستيو زركبهم شمون تشحن 480 شمون تمهارو متن محلاف 85 شوعة ميتاويت كخونن كلا كلتنت بتشعة ميتاويت بزتفل عليه مخنيات كم زقارتو ممهر علي بتوسخ عبيروم تساتفت أبزكايد وزته زي مترناف عدتات كابك عند تساقمات مسرح ممهار نستمهارين يخون سلازلو بعتو كسرحلو عقمن تقداسنة ممهران نمعباي سلطاناتات كودب مدون قايناو تتمرتي أقالبوكو وهابو تساتفوكم أبزقانات حتى غرط أبيات تمرت دما كحيل تلابيوم حلافة أنفر منيستر تمرتي زوبا عن سبا ممهر كفلاي عند ميكائيل دما اتقامقام أبز حلفة عمز زترأيت أقامات بمللاي قلت أفتح نمنداي كم زحقس بمتقاس نازكون نمقبار بوهدة كسرح أزخاخيروم أما حدار نوزوبا هابرو آتوفتو قارو مسكال بقدوءو قلعو أمدوب قزيوم تمرتم كجمرون كساب زل على درجات بوصح متببع كقبارو لو من تلابيو أبتن الزوبا كاب موعله هتصانات كساب كالأي درجة زمهرة 23 أبيات تمرت كهلوان كلوا بتوسخي تشعة كماوي موعله هتصانات 13 نقطات عريوتن 7 نقطات مدفع مهي منتنا اللوا أبي نزبا جندا بتصادفو أستات 10 شهر قلوة سبب ب10 شوعات من محدارات كبابي أدمعي وفراتات معكاب ماين حامدني سلاسل الله أما حدارة نزبا أتو عمر يحيى مس وفارو بزكايدو ركبت مسرحن متسجانن زالاتاتن كترتاتن متسجان مجبتي ناي حمد صرقاتات كمون موجاد وررتي أقرب زتقال العمام أكبابي عب مرجان تحت بيتاو ماي عب مهبتا من عب استواص وصل زلو بقد صالك كاي تلابيوم
በቲ ባላይነት ኪላታት ሕርሻን አባላት ህዝባዊ ሰራዊትና ተመርሐ ዝዕመም ዘሎ ማዕተታዊ ንጥፈታት ዘጊት ኣብ 17 ምምሕዳራት ከባቢ ልዕሊ 68,000 ሜትሮ ኩቦ ከትርታትን 521,000 ሜትሮ ቀናታዊ ዛላታትን ከም ተሰርሐ ዝሓበረ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ተስፋ ጋብር ጸጋይ ኣብ ምምሕዳራት ከባቢ ማይ ሓባር ለዓይተን እምባትካላን መትከል ኣቤትን ብተወሳኺ ምዃዓተ ጎዳጉዲ ምስራሕ ካናንደታትን ምዝርጋሕ ሻምብቆታትን ከም ተተግበረ ገሊጹ ወፋር ብግዲኦም እቲ ዓመት መጸ ዘካይድዎ ማእተታዊ ወፍራታት ርኡይ ውፅኢት ይረኽብሉ ብምህላዎም ተሳትፎም ብዝለዓለ ከም ዝቕጽልዎ ኣረጋጊጾም መኮንን ሓበሬታን ጎስጓስን ሚኒስትሪ ምክልኻል ኣብ ዝወደቦ ስልጠና ኣተዓላልያ ትልሂዝ ዝተሳተፉ ኣባላት ዝተፈላለየ ኣሃዱታት ሓይልታት ምክልኻል ተመሪቖም ብመልክዕ ጸብጻብ ዝተዋሃደ ትሕዝቶ ኣሎ ሻም ተወልደ ካቕርቦ እዩ ብኣተዓላልያ ትልሂት ማለት ኪሪዮግራፊ ዝሰልጠኑ ካብ ኩለን ግንባራት እዝታትን ክፍልታትን ዝተዋፁ 48 ኣባላት ሓይልታት ምክልኻል ኤርትራ ብ10 ጥቅምቲ ኣብ ደንጎሎ ተመሪቖም እቲ ንሓደ ወርሒ ዝተዋህበ ናይ ኣሰልጠንቲ ስልጠና ቅርጽን ፍቕድን ሙዚቃ ባህልን ስነ-ጥበበኛን ስነ-ምግባርን ኣፈታትሓ ኣካላት ከምኡውን ኣጸሓሕፋት ዛንታን ኣተዓላልያ ትልሂትን ዘጠቓለለ እዩ ነይሩ ሓላፊ መኮንን ሓበሬታን ጎስጓስን ሚኒስትሪ ምክልኻል ኮሎኔል ሰሎሞን ስዩም ንተመረቕቲ ወረቐት ምስክር ንብሉጻት ከዓ ፍሉይ ሽልማት ድሕሪ ምዕዳል ኣብ ዘስምዖ ቃል ንኣባላት ሓይልታት ምክልኻል በብሞኦም ሓጋዝ ስልጠናታት ምውዳብ ካብ ቀንዲ ተልእኾ መኮንን ሓበሬታን ጎስጓስን ምዃኑ ብምሕባር ሰልጠንትን ዝቐሰሞ ፍልጠት ብዝግባእ ክሰርሕሉን ናብ ብጾቶም ከሰጋግርዎን ተላብዩ ወኪል ተመረቕቲ ድማ ብዝሰልጠንሉ ዓውድታት ባህላዊ ክብርታት ብሄራት ኤርትራ ከንጸባርቑ ከም ዝጽዕሩ ብምግላጽ ናብ ኣሃዱታቶም ምስ ተመልሱ ክሰርሑሉን ክሰልጥኑሉን ምዃኖም ኣረጋጊጹ እቲ ስልጠና እስታት 300 ሰዓታት ከም ዝወሰደ ዝጠቐሰ ካብ ኣሰልጠንቲ ሄርሞን ሓጎስ ዕላሙ ኩለን ጉጅለታት ባህሊ ሓይልታት ምክልኻል ምዕሩይ ዓቕሚ ኣተዓላልያ ትልሂት ሃሊወን ተወዳደርትን ተመላላእትን ብምዃን ብሉጽ ስራሕ ንኸፍርያ ከም ዝኾነ ገሊጹ ኣብ መወዳእታ ኣመሓዳር ንኡስ ዞባ ጊንዳዕ ኣቶ ዑመር ያሕያ ንኣገዳስነት ናይቲ ስልጠና ብምዕባል ባህላዊ ንጥፈታት ብምጥቃስ ብስም ንኡስ ዞባ ጊንዳዕ ንወደብቱ ብገንዘብ ኣተባቢዑ ቦርድ ሃማደ ንኡስ ዞባ ጋላ ነፍሒ ማዕርነት ደርዒ ነባሪ ልምዓት ብዝብል ቴማ ብ10 ጥቅምቲ 4ይ ጉባኤ ቃኒዓ ኣብቲ ኣጋጣሚ ኣመሓዳሪት ንኡስ ዞባ ኣቶ መሓሪ ዮሃንስ ኣብ ዘስምዖ ቃል ማዕርነት ደቂ ኣንስትዮ ኣብ ኤርትራ ብግብራዊ ተሳትፎን መስዋዕትነትን ዝተረጋገጸ ብምዃኑ ዝያዳ ርዝነት ከም ዘሎ ብምጥቃስ ኣባላት ቦርድ ሃማደ ኮይነን ዝምረፃ ነዚ ናብ ዝበረኸ ደረጃ ንምድያብ ብትግሃት ክሰርሓ ተላብዩ ሓላፊት ቦርድ ሃማደ ንኡስ ዞባ ጋላ ነፍሒ ወይዘሮ ሙሉ በየነ ኣብ ዘቕረበቶ ጸብጻብ ኣብ ምውዳብ ሓደስቲ ኣባላት ብፍላይ ድማ መንእሰያት ኣብ ምትኳር ኣተባብዐ ንጥፈታት ከም ተኻየደ ገሊጻ ሓላፊት ሃማደ ኣብ ንኡስ ዞባ ጋላ ነፍሒ ወይዘሮ ሰማይነሽ ሃብተ ብወገና ንዝተዓመ ስራሕ ምርክስ ብምግባር ኣብ መጻኢ ኩለን ኣካላት ኣበርቲዐን ክነጥፋ ተላብያ ኣብ ሃማደ ዞባ ማእከል ሓላፊት ፖለቲካዊ ጉዳያት ወይዘሮ ሰሎሜ ገብረስላሴ ድማ ንቕጥዒ ምርጫ ወከልቲ ጉጅለ ንኡስ ጨናፍርን ጨናፍር ቦርድን ከምኡን ኣብ 7ይ ጉባኤ ዝጸደቐ ቅዋም መሰረታዊ ውድባዊ መምርሒ ቦርድ ንኡስ ዞባታትን ከተማን ዘተኮረ መብርሂ ቅሪባ ኣብ መወዳእታ ሓላፊት ሃማደ ዞባ ማእከል ወይዘሮ ኣለም በላይ ንተራን ኣበርክቶን ኣብ ውሽጥን ወፃእን ዝነብራ ኤርትራውያን ደቂ ኣንስትዮ ኣብ ዝተፈላለየ መድረኻት ድሕሪ ምብራህ ዝተመርፃ ኣባላት ቦርድ ኣብዚ ድልዱል ሰረት ታሪክ ምርኩስ ብምግባር ዝያዳ ሓላፍነት ወሲደን ካዕያ ኣዘኻኺራ ኣብ መወዳእታ ጉባኤኛታት ንዝመጽእ ዓመታት ንንጥፈታትን እትመርሕ 8 ኣባላት ቦርድ ክመርፀን ከለዋ ኣብ ስራሕ ንዝተሓባበሩ ወረቐት ምስጋና ተዓዲሉ ዜና መስዋእቲ ኣባል ሚኒስትሪ ጉዳያት ወጻኢ ገዲም ተጋዳላይ እድሪስ መሐመድ ዓሊ አልአሚን አቡ ሼሽ ብ10 ጥቅምቲ ኣብ መበል 73 ዓመት ዕድሚኡ ብሕማም ተሰዊዩ ኣብ ወርሒ ለካቲት 1967 ናብ ተጋድሎ ሓርነት ኤርትራ ዝተሰለፈ ኣብ 1970 ድማ ካብ ሶርያ ብዓደን ኣቢሉ ናብ ህዝባዊ ሓይልታት ሓርነት ኤርትራ ዝተጸንበረ ተጋዳላይ እድሪስ አቡ ሼክ ኣብ እዋን ሓርነታዊ ቃልሲ ኣብ ክፍለ ሃንደሳ ከምኡን ወኪል ህዝባዊ ሓይልታትን ህዝባዊ ግንባርን ኣብ ቤይሩትን ኩዌትን ተመዲቡ ሰሪሑ ድሕሪ ናጽነት ፈለማ ወኪል ህዝባዊ ግንባር ሓርነት ኤርትራ ኣብ ኢራቅ ስዒቡ ዲፕሎማሰኛ ሃገረ ኤርትራ ኣብ አቡዳቢ ኣማኻሪ ቆንስላዊ ጉዳያት ኣብ ሚኒስትሪ ጉዳያት ወጻኢ ሓላፊ ጠረጴዛ ሰሜን ኣፍሪካ ከምኡን ጠቕላሊ ቆንስላ ሃገረ ኤርትራ ኣብ ባሕሬን ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ በዓል ሓዳር ዝኾነ ስውእ እድሪስ መሐመድ ዓሊ አቡ ሼክ ስነ ስርዓት ቀብሩ ሎሚ 11 ጥቅምቲ ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ
ሚኒስትር ጉዳያት ወጻኢ ብመስዋእቲ ገዲም ተጋዳላይ እድሪስ መሐመድ ዓሊ አልአሚን አቡ ሼኽ ዝተሰምዖ መሪር ሓዘንና ገለጸ ንስድራ ቤቱ መቃልስቱን መሳርሕቱን ጽንዓት ይሃብኩም ይብል ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት እስራኤል ናብ ወሽመጥ ቃዛ ንዝላቕ ሰብኣዊ ረድኤት ከም ተጥቅዕ ምጥንቃቓ መንግስቲ ግብፂ ብ11 ጥቅምቲ ፍሊጡ መንግስቲ ግብፂ ነዚ ዝሓበረ እስራኤል ምስቲ ወሽመጥ ኣብ ዘራኽብ ቀንዲ መስመር ራፋሕ ድሕሪ ዘካየደቶ ደብዳብ ናይ ምዕፃው ስጉምቲ ከም ተወስደ ድሕሪ ምግላፅ እዩ ኣብ ልዕሊ ሰብኣዊ ረድኤት መጥቃዕቲ ምፍፃም የቕሬታ ቁሉዕ ግህሰት ሰብኣዊ መሰላት ምዃኑ ዝገለጹ ምስቲ ኩነታት ቅርበት ዘሎም ተንተንቲ ነቲ ብእስራኤል ተዋሂቡ ዘሎ መጠንቀቕታ ኮኒኖም መንግስቲ እስራኤል ሙሉእ ክርደና ወሽመጥ ቃዛ ብምዋጅ ናብቲ ወሽመጥ ዝግበር እታው መግቢ ማይ ነዳዲ ቀረብ ሓይሊ ኤሌክትሪክን ካልእ መሰረታዊ ጠለባትን ደው ክብል ምእዛዙ ይፍለጥ እዚ ከምዚ ኢሉ እንከሎ እስራኤል ናይ ኣጋር ሰራዊት ስርሒት ኣብቲ ወሽመጥ ንምክያድ ትዳሎ ከም ዘላ ይሕበር ኣሎ ኣብዚ እስራኤል ከተካይዶ ትዳለወሉ ዘላ ናይ ኣጋር ሰራዊት ስርሒት ኣሜሪካ ቀጥታዊ ተሳትፎ ምስ ትገብር ኣብቲ ዞባ ንዝርከብ ዒላማታት ኣሜሪካ ከም ዘጥቅዕ ምንቅስቃስ ሒዝቡላህ ናይ ሊባኖስ ኣጠንቂዑ ኣሎ በዚ ድማ እቲ ግጭት ናብ ሰፊሕ ክፋልቲ ዞባ ከይልሕም ዘስግእ ኮይኑሎ ፕሬዚደንት ሩስያ ቭላድሚር ፑቲን ብ10 ጥቅምቲ ኣብ ዝሃቦ መግለፂ እቲ እናዓረገ ዝኸይድ ዘሎ ውግእ ውፅኢት ናይቲ ኣሜሪካ ኣብ ዞባ ማእከላዊ ምብራቅ ክትክተሎ ዝፀንሐት ጉጉይን ዝንቡዕን ፖሊሲታት ምዃኑ ብምውቃስ ንእስራኤል ንምድጋፍ ብነፈርቲ ትስከም መርከብ ኩናት ተመርሐ ቃፍላይ ናብቲ ዞባ መልኣኻ ነቲ ኩነታት ካብ ምግዳድ ሓሊፉ ዘምፅኦ ፋይዳ ከም ዘየለ ገሊጹ ብኻልእ ወገን ኣብ ልዕሊ በርጌስ ነበርቲ ወሽመጥ ቃዛ ሰብኣውን ዋታውን ክሳራታቱን እናዛየደ ዝመፅእ ዘሎ ደብዳብ እስራኤል ንምግታእ ባይቶ ፀጥታ ስጉምቲ ብዘይምውሳዱ መንግስቲ ኢራን ነቒፉ በቲ ብ7 ጥቅምቲ ዝተበገሰ ሃንደበታዊ መጥቃዕቲ ሓማስ ልዕሊ 1200 እስራኤላውያን ክቐተሉ እንከሎ እስራኤል ብተካይዶ ዘላ ደብዳብ ድማ ልዕሊ ኣስታት 100 ፍልስጤማውያን ተቐቲሎም ኣለዉ ኣብ ኣፍጋኒስታን ኣብ ውሽጢ ምሳሙን ዘይመልእ ግዜ ካልኣይ ምንቅጥቃጥ ምድሪ ከም ተኸስተ ካብቲ ከባቢ ዝተፈነወ ዜና ረድዩ በዚ ሎሚ ንግሆ ኣብ ምዕራባዊ ኣፍጋኒስታን ዘጋጠመ 6.3 ሬክተር ምንቅጥቃጥ ንዝወረደ ክሳራታት ዝገልጽ ዝርዝራዊ ሓበሬታ እኳ እንተዘየለ በቲ ቀዳማይ ሓደጋ ንዝሰዓበ ቅልውላው ኣቢስዎ ኣሎ ብ7 ጥቅምቲ ኣብ ተመሳሳሊ ከባቢ ብዝተኸስተ 6.3 ሬክተር ምንቅጥቃጥ ኣስታት 2500 ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝወረደን ይፍለጥ እዚ ተደጋጋሚ ባህርያዊ ሓደጋታት ብሰንኪ ግዳማዊ ምትእትታው ኣብቲ ሃገር ተፈጢሩ ንዘሎ ማሕበረ ቁጠባዊ ፀገማት ኣጋዲድዎ ከም ዘሎ ናይ ቀረባ ተዓዘብቲ ይጠቕሱ ኣብ ዝሓለፈ ዓመት ኣብ ኣፍጋኒስታን ብዝተኸስተ 5.9 ሬክተር ምንቅጥቃጥ ልዕሊ 1,000 ሰባት ከም ዝሞቱ ፀብፀባት ይገልጹ ሩስያን ማሊን ኩሉ መድያዊ ዝምድናን ንምድላል ብሓባር ክሰርሓ ኣብ ምርድዳእ ከም ዝበፅሓ ኣፍሊጠን እዚ ዝተቓልሐ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ማሊ ኣሳሚ ጎይታን ብ11 ጥቅምቲ ድሕሪ ዘካይድዎ ናይ ቴሌፎን ርክብ እዩ ብመሰረት መግለፂ ሚኒስትሪ ጉዳያት ወፃኢ ሩስያ ክልቲኦም መራሕቲ ቁጠባዊ ዝምድናታት ከምኡውን ኣንጻር ሽበራ ኣብ ዝካየድ ቃልሲ ዝግበር ምትሕብባር ከሕይሉ እዮም ተሰማሚዖም ፕሬዚደንት ማሊ ኣሳሚ ጎይታ ብወገኑ ኣብ ዝሃቦ መግለፂ ሩስያ ንሃገሩ ትገብሮ ዘላ ደገፍ ብምምጓስ ኣብ መጻኢ ብዝሓየለ ንምምዕባሉ ንዘሎ ድልውነት ኣረጋጊጹ ኣብ ማእከላይ ሸነኽ ኣርጀንቲና ተኸሲቱ ዘሎ ማዕበላዊ ዋዒ ዘጋድዶ ሓደጋ ባርዕ ሞረር ኣብ ኣከባቢን ህንፃታትን ከቢድ ክሳራታት ከም ዘወረደ ተቓሊሑ በቲ ባርዕ ሓያሎ ኣባይቲ ዕሙር ጫካታትን መስሕብ በጻሕቲ ቦታታትን ከም ዝዓነወ ተሓቢሩ ነቲ ህዝቢ ብብዝሒ ኣብ ዝነብሮ ከባቢታት ዞባ ኮርዶባ ዝልሕም ዘሎ ባርዕ ኣብ ትሕቲ ቁፅፅር ንምውዓል ኣስታት 1,000 ኣባላት ሃገርታት መጥፋእቲ ሓዊ ተዋፊሮም ከም ዘለው ሰመዚ ስፊላዊ ድሕነት ኣርጀንቲና ገሊፆም ሰመርዚ ፀጥታ ኣርጀንቲና ነቲ ባርዕ ከም ዘበገሶ ንዝጥርጠር ወዲ 27 ዓመት ዜጋ ኣብ ትሕቲ ቀይዲ ከም ዘእተው ፍሊጦም እቲ ባርዕ ዘውርዶ ዕንወት ከይዛይድ ተሰጊኡሎ ኣብ ገማግም ሜክሲኮ ተኸሲቱ ዘሎ ሊድያ ዝብል ስያመ ዝተዋህቦ ህበብላዊ ማዕበል ዝፈጠሮ ስጋት ኣብ ሰፊሕ ክፋልቲ ሃገር ህፁፅ ናይ እዋን ሓደጋ ድንጋገታ ኣዊጁ እቲ ተፈጥራዊ ሓደጋ ድሮ ክሳራታት ከውርድ ከም ዝጀመረ ዝሓበሩ ሰመዚ ሜክሲኮ ሓደጋ ተኸሲቱሉ ኣብ ዘሎ ዝነብሩ ሰባት ናብ ውሕስ ከባቢታት ክጉዕዙ ኣተሓሳሲቦም ኣለዉ ክሳራታት ንምንካይ ኣብያተ ትምህርቲ ዝርከበን ሓያሎ ትካላት ክዕፀዋ እንከለዋ ኣብ ስርሒት መድሓኒ ህይወት ዝነጥፉ ልዕሊ 6,000 ኣባላት ሰራዊት ተዋፊሮም ከም ዘለው ተገሊጹ
እቲ ወብላዊ ማዕበል ኣብዚ ዓመት እዚ ኣብቲ ከባቢ ካብ ዝተኸስተ ተመሳሳሊ ሓደጋታት ዝሓየለ ክኸውን ከም ዝኽእል ግምታት ኣሎ። እቲ ባህርያዊ ሓደጋ ነዚ ሳልሲ እዚ ክቕፅል ከም ዝኽእል ክኢላታት ሜትሮሎጂ እምቱ። ገማግም ሜክሲኮን ሕቡራት መንግስታት ኣሜሪካን ብሓደጋታት ወብላዊ ማዕበል ብተደጋጋሚ ከም ዝጥቃዕ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወርድ ይግለጽ። ንሎሚ ሮብ 11 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ኣማሓዳሪ ዞባ ደቡባዊ ቀይሕ ባሕሪ ተራኮም ኣብ መደባት ልምዓት ንምዕዛዝ ዝሕግዝ ርክባት ኣካይዱ። ኣብ ዞባ ሃበሮ ተሳታፍነት ኣብ ማእዲ ትምህርቲ ብ19 ሚታዊት ከም ዝዓብየ ተሓቢሩ። ኣብ 17 ምምሕዳራት ከባቢ ዞባ ጊንዳዕ ብሰፊሕ ተሳትፎም ዕውት ወፈራታት ልምዓት ይሰላሰል ኣሎ። እስራኤል ናብ ወሽመጥ ጋዛ ንዝለኣኽ ሰብኣዊ ረድኤት ከም ተጥቅዕ ምጥንቃቐ መንግስቲ ግብፂ ኣፍሊጡ። ኣብ ኣፍጋኒስታን ኣብ ውሽጢ ሰሙን ዘይመለ ግዜ ካልኣይ ምንቅጥቃጥ ምድሪ ተኸሲቱ። ሩስያን ማሊን ኩሉ መደያዊ ዝምድና ንምድልዳል ብሓባር ክሰርሓ ተራዳድየን። ዝኸበርኩም ተኸታተልቲ ዜና ተፈፂሞም ዝተረፉ መደባትና ሰላም